1991 ኣብ ጁላይ 22 ክልተ ናይ ሚልዋኪ ፖላይስ ኣብ ማኪኖም ውሽጢ ኮፍ ኢሎም እንከለዉ ሓደ ወዲ 32 ዓመት ጸሊም ኣሜሪካዊ ኣብ ኣእዳው ካቴና ተኣሲሩሉ ኣብ ኣፍ ሞት ኮይኑ እናተጓዓዘ እንትጽግዖም ይዕዘብዎ። እዚ ሰብ እውን ብኽንደይ ጻዕሪ ሓደ ሰብ መድሓኒት ኣስትዩ ኣሲርዎ ከም ዝነበረን ካብኡ ሃዲሙ መምጽኡን ይዛረቦም። እቶም ፖላይስ እውን በቲ ማኪና ናይቲ ሰብ ገዛ ንኽሪኦም ሒዞሞ ይኸዱ። ኮይኑ ግን ዘይፈለጥዎ ነገር እንተነበረ እቶም ፖላይስ ምናልባት እውን ኣብ ናይ ዓለምና ታሪኽ ካብ ዝተረኣዩ መደንጸውትን ጨካናትን ቀተልቲ ሓደ ናብ ዝኾነ ሲርያል ኪለር ገዛ እናኸዱ ከም ዝነበረ እዩ። እዚ ቐታሊ ኣብ 13 ዓመታት ውሽጢ ን17 ሰባት ዝቐተለ እንትኾን ናይቶም ሰባት ህይወት ከጥፍኦ ዝጥቀመሉ ዝነበረ መንገድታት ሰይጣን ዝብል ሽም ንክወሃቦ ገይርዎ እዩ። ሰላም ክቡራት ቤተሰብ ከመይ ትጸንሑ? ኣብ ናይ ሎማዓንቲ ናይ ገበን ታሪኽና ኣብ ኣሜሪካን ኣብ ናይ ዓለም ታሪኻትን ካብ ዝተረኣዩ ሲርያል ኪለራት ኣብ ቀዳማይ ተርታ ዝተቐመጠን ብዙሓት ናይ ዶክሜንት ስራሕቲ ኢሉ እውን ናይ ፊልም ትካላት ትኹረት ዝኾነ ናይ ጀፍሪ ዳህመር ታሪኽ ሒዘልኩም መፅእ ኣለኹ። ኣብዚ ቪድዮ እዚ ቐታሊ ዝፈጸሞም ኣዝዮም ዘሰንብዱ ገበናት ብዝኸኣልክዎ መጠን ናባኻትኩም ኣዝሕለቢለ ንኸቕርበልኩም ክፍትን እየ። ኣዝዮም ናይ ጭካነ ተግባራት ክትሪኡ ዘይትኽእሉ ቤተሰብ ናይዚ ቻናል ግን ነዚ ቪድዮ ተዘሓልፈኩም ክብል እየ ዝውከስ። ነዚ ድሕሪ ምዝራበይ ሕጂ ናብ ናይ ሎማዓንቲ ቪድዮ ክወስደኩም። ኣብ ናይ ዓለምና ታሪኽ ካብ ዝተረኣዩ ቐተልቲ እቲ ዝኸፍአ እዚ ቐታሊ ኣብ 1960 ሜይ 21 ኣብ ኣሜሪካ ሚልዋኪ ውሽጢ ይውለድ። ጀፍሪ ክሳብ 4 ዓመቱ ሕጉስን ተጻዋታይን ከም ዝነበረ ወላዲ ኣቦኡ ሊዮኔል ጀፍሪ ኣብ ሓደ ወቕቲ ተዛሪቦም እዮም። ኮይኑ እውን ኣብ 4 ዓመቱ ኣብ ማዓንጥኡ ከባቢ ንዘጓነፎ ሕማም ንክሕከም ብዝተገብረሉ ናይ መጥባሕቲ ሕክምና ካብቲ ሕማሙ ንክሓዊ ካብ ዝነበረ ድሕሪ ነዊሕ ግዜ ብርኡይ ዝተቐየሩ ለውጥታት ተራእዮም ነይሮም። ቀፂሉ እውን ቤተሰቡ ካልኣይ ውላድ ድሕሪ ምርካቦም ኣብ ቅድሚ ሕጂ ካብ ዝነበሮ ምስ ሰብ ምርድዳእን ምጽዋትን ዝኣመሰሉ ነገራት ጥንጥን ኣቢሉ ክገድፎም ጀመረ። ቤተሰቡ እውን ብናይ ስራሕ ምኽንያት ብተደጋጋሚ ናይ መንበሪ ከተማኦም ይቕይሩ ስለ ዝነበሩ ጀፍሪ ህዱእ ዝኾነ ህይወትን ናይ ልቢ መሓዛን ንምሓዝ የጸግመሉ ነይሩ። ካብዚ እውን ዝተለዓለ መብዛሕትኡ ግዜ ብብሕታውነት የሕልፎ ዝነበረ ጀፍሪ ኣብ ናይ እንስሳት ተፈጥሮ ቀልቡ ይገብር። ብፍላይ እውን ብዛዕባ ናይ እንስሳት ናይ ውሽጣዊ ኣካላትን ብዛዕባ ናይ ኣዕጽምቶም ምትሕሓዝ ናይ ምፍላጥ ዓብዪ ባህጊ ካብ ቁልዕነቱ ጀሚሩ ሓዲርዎ ነይሩ። እዚ ድሌቱ ስለ ዝዓበየ ዝተፈላለዩ እንስሳት ናይ ርእሶም ዓጽምን ሓደ ሓደ ናይ ኣካላቶም ክፋላት ኣብ ዝተፈላለዩ ኣቑሑት እናገበረ ንነዊሕ ግዜ ከቐምጦም ጀመረ። እዚኣቶም ልምድታት ንቐጻሊ ናይ ኩሉ ግዜ ጨካን ቀታሊ ንክኸውን ተጽዕኖ ይፈጥር ኢሉ ዘይሓሰበ ናይ ጀፍሪ ኣቦ ሓደ ዝፈትዎ ነገር ረኸበለ ኢሉ ኣብ ዝተፈላለዩ ግዜ ሒዝዎ እናወፀ ዝተፈላለዩ ኣብ መንገዲ ሞይቶም ወይ እውን ቀቲሎም እንስሳት ሒዞም ብምኻድ ኣብቲ ጋራጅ ውሽጢ ናይ ከብዶም ኣካላት ብምጥባሕ ይመራመሩሉ ነይሮም። ኣብቲ ሰዓት ቆልዓ ዝነበረ ጀፍሪ ካብ ዝኾነ ይኹን ንላዕሊ ትኹረት ሂቡ ይከታተሎ ነይሩ። እቲ ቁልዕነቱ ብኸምዝን መብዛሕትኡ ግዜ ድማ ብናይ ቤተሰቡ ባእስን ህውከትን እናርአየ እዩ ነይሩ ዝዓበየ። ጀፍሪ ካብ 14 ዓመቱ ጀሚሩ ግን ኣብ ውሽጡ ዝነበረ ጸልማት ብዝበለጸ ክዓቢ ከም ዝጀመረን ንሰብ ምቕታል ደጋጊሙ ይሓስብ ከም ዝነበረ ኣብ ሓደ ወቕቲ ተዛሪቡ እዩ። ኣብዚ ዕድሚኡ እውን መስተክሰቲ ዝጀመረ እዚ ንኡስ ቆልዓ ከም ማንም ስሩዕ ዝኾነ ህይወቱ ክመርሕ ዓቐብ ኮይንዎ ዝጸንሐ እዚ ሰብ ኣብ ውሽጡ ዝነበረ ብሕታዊ ድሌት ናይ ሰብ ህይወት ምቕታል እንታይ ዓይነት ስምዒት ከም ዘለዎ ምፍላጥ ጥራይ ነይሩ። ኣብ 18 ዓመቱ ናይ መስተ ድሌቱ ካብ ልክዕ ዝሓለፈ ብምዃኑ ይመሃረሉ ካብ ዝነበረ ናይ ኦሃዮ ስቴት ዩኒቨርሲቲ ካብ ፍርቂ ሰሚስተር ንድሓር ይሰግዎ። ኣብዚ ሰዓት እውን ኣቦኡ ካብቲ ናይ ቅድሚ ሕጂ ሓዳሩ ዘይምጥዕዓም ንድሓር ካልእ ሰበይቲ ተመርዒው ዝነበረ እንትኾን ናይ ጀፍሪ ካብ ትምህርቱ ምስጓግን ቅጥዕ ዝሰኣነሉ ናይ መስተ ወልፍን ሕጉስ ብዘይምዃኑ ናብ መከላኸሊ ሓይሊ ንኽጽምበር ይገብሮ። ናብ መከላኸሊ ሓይሊ ዝኣተወ ጀፍሪ ናብ ጀርመን ተመዲቡ ዋላ እንትኸደ ኣብኡ እውን ከይዱ ክገድፎ ዘይከኣለ ናይ መስተ ጸገም ድሕሪ 3 ዓመት ጻንሒት ካብ መከላኸሊ ንክቕነስ ምኽንያት ይኾኑ። ካብ መከላኸሊ ተቐኒሱ ድሕሪ ምምላሱ ግን
ብዙሓት ሕግታት ምጥሓስ ናይ ኩሉ ግዜ ተግባሩ ይገብሮ። ኣብዚ እውን ኣብ ዝተፈላለዩ ግዜታት ናብ ማእሰርቲ ዘብፅሖ እንትኾን በዚ ጠባዩ ሓቢርዎ ንክነብር ዝኸበዶ ኣቦኡ ንጄፍሪ ናብ እንዳ ዓባዩ ገዛ ንኽነብር ናብ ቪስኮንሲ ሒዝዎ ይኸይድ። ኣብኡ እውን ግን ዝተፈላለዩ ሕግታት ጥሒሱ ካብ ምእሳር ዓዲ ወዓለን ነይሩ። ናይ ፖሊስ ምርመራ ከም ዝሕብሮ ናይዚ ጨካን ሰብ ናይ ቅትለት ታሪክ ኣብ 1977 ከም ዝጀመሮ እዩ። ኣብቲ ሰዓት ጄፍሪ ካብ ናይ ሪቨር ሃይ ስኩል ተመሪቑ ዝነበረ እንትኾን 18 ዓመቱ እዩ ነይሩ። ሓደ መዓልቲ ካብ ቤተሰቡ ርሕቕ ኢሉ ኣብ ዝርከብ ብዙሕ ሰብ ኣብ ዝበዝሖ ጎደና ሓደ ካብ ሃገር ናብ ሃገር ብምዛር ንዓለም ምርኣይ ዝፈቱ ስቲቨን ሃየስ ንዝተባሃለ ወዲ 18 ዓመት መንእሰይ ጠጠው ኣቢሉ ይላለዩ። ብምቕጻል እውን ኣብ ጉዕዞ ንዝነበረ ቱሪስት ገዝኡ ቀረባ ከም ዝኾነን ሓቢርዎ መጺኡ ዝሑል ዝኾነ ቢራ ሰትዩ ንእሽተይ ዕረፍቲ ንኽወስድን ካብኡ እውን ብናይ በዓል ማኪና ናብ ዝደለየ ቦታ ከም ዝወስዶ ብምዝራብ ናብ ናይ ወለዱ ገዛ ሒዝዎ ይኸይድ። ኣብኡ እውን ንእሽተይ ድሕሪ ምጽዋቶም ጄፍሪ ኣብ ሳሎን ውሽጢ ብዝነበሩ ናይ ክብደት መሳርሕታት ዳምፕላት ነቲ ወዲ ዘለዎ ጥንካረ ንኸርእዮን ኣድናቖት ንኽረክብን ስፖርት ክሰርሕ ይጅምር። ኣብዚ ሰዓት ግን ስቴቨን ቃሉ ዝኣተወሉ መሰረት ብማኪና ንኽወስዶ ኣብዚሑ ክሓቶ ጀመረ። ጄፍሪ ግን ዋላ ሓደ መሓዛ ዘይብሉ ብሕታዊ ሰብ ስለ ዝኾነ ኣብ ህይወቱ ዝመጾ ብሕታዊ ሰብ ንክኸይድ ከፍቅድ ስለ ዝኸበዶ ኣብ ሓደ ወቕቲ ተዛሪቡ እዩ። ስቴቨን ተላዒሉ ንክወፅእ ይወስን። ኣብዚ ሰዓት ግን ጄፍሪ ንእሽተይ ንኽጸንሕ ክልምኖ ይጅምር። እቲ ኩነታት ደስ ዘይበሎ መንእሰይ ግን ብግዲ ሓሊፍዎ ንክወፅእ እንትፍትን ጄፍሪ ይሰርሓሉ ካብ ዝነበረ ሓፂን ነቲ ሓደ ልዒሉ ኣብ ርእሱ ይሃርሞ። ክሳዱ እውን ሓኒቑ ብተደጋጋሚ በቲ ሓፂን ነዚ ምስኪን መንእሰይ ክሃርሞ ቐጸለ። ህይወቱ ከም ዝሓለፈት እውን ምስ ኣረጋገፀ ኣካላቱ ብምቁርራፅ ኣብ ዝተፈላለየ ፌስታል ብምግባር ካብ ናይ ቤተሰቡ ገዛ ንድሕሪት ኣብ ዝርከብ ቦታ ይቐብሮ። ጸኒሑ ግን ነቲ ዝቐበሮ ኣካላቱ ካብቲ ቦታ ፍሒሩ ብምውፃእ ኣዕፅምቱ ብሞደሻ ብምኽትካት ኣብቲ ናይ ገዛ መረባ ይብትኖ። ካብ ዝቐትለት እንድሓር ግን ን9 ዓመታት ናይ ዋላ ሓደ ህይወት ከም ዘየጥፍአ ዝዝረበሉ እዚ ጨካን ሰብ ናብቲ ክፋእ ተግባሩ ምምላሱ ግን ኣይተረፎን ነይሩ። ብ1987 ጄፍሪ ሃመር ነቲ ካልኣዋይ ተሃሳይ ናይ ሆቴል ክፍሊ ብምሓዝ ሒዝዎ ይኣቱ። ኣዝዩ ሰኺሩ ስለ ዝነበረ ኣብቲ ንግሆ እንትለዓል ሄቨን ቶምስ ዝተባሃለ መንእሰይ ኣብ ጥቕኡ ሞይቱ ይረኽቦ። ኣብቲ ምሸት እንታይ ከም ተፈጥረ ዋላ ሓንቲ ተዘክሮ ዘይብሉ ሃመር ዓብይ ቦርሳ ብምግዛእ ነቲ ሬሳ ናብ ናይ ዓባዩ ገዛ ሒዝዎ ብምኻድ ኣካላቱ ብምቁርራፅ ይቐብሮ። ኮይኑ እውን ግን እዚ ጨካን ሰብ ናይቶም መወቲ ርእሲ ኣብ ጨርቂ ኣሲሩ ድሕሪ እቲ ቅትለት ንነዊሕ ግዜ ከም ዘቐምጦ ተዛሪቡ እዩ። ንፖሊስ ብዛዕባ ዝቕትለት ብዝሃቦ ቃል እውን እቲ ትልሙ ብመድሓኒት ንኽድንዝዙ እምበር ምቕታል ከም ዘይነበረን ሰኺሩ ብዝገበሮ ነገር ተቖጢዑ ከም ዝነበረ ተዛሪቡ ነይሩ። ካብ ዝቕትለት እንድሓር እውን ናይ ምቕታል ድሌቱ ተበኣይሱ ከም ዝቐጸለን ምቕታል ንምቁራጽ ንክፍትን እውን ሓሲብዎ ከም ዘይፈልጥ ይዛረብ። ካብቲ ካልኣዋይ ተቐታሊ ንድሓር ካልኦት ንኽልተ ሰባት ኣብ ናይ ዓባይ ገዛ ውሽጢ እንከሎ ቀቲሉ ነይሩ። ኣብ 1988 ግን ዓባዩ ካብ ገዝአን ይሰግኦ። ኮይኑ ግን እቲ ዝፍጽሞ ዝነበረ ገበን ፈሊጦኖ ዘይኮነስ ካብ ዓቐን ዝሓለፎ ናይ መስተ ወልፍን ንኣወዳት ብተደጋጋሚ ናብ ገዛ ሒዙ ብምምጻእ ይሕድሮም ብምንባሩን ስለ ዝጸልኦ እዩ ነይሩ። ካብ ናይ ዓባይ ገዛ ድሕሪ ምውፅኡ ናይ ባዕሉ ገዛ ንኽካረ ናብ ሓደ ብበዝሒ ጸለምትን ናይ ካልኦት ሃገር ዜጋታት ናብ ዝነብሩሉ ኣፓርታማ ይኣቱ። ኣብኡ እውን ብዙሓት ንእዝኒ ዝኸብዱ ዝተፈላለዩ ገበናት ካብ 13 ዓመት ቆልዑት ጀሚሩ ኣብ ዓበይቲ እውን ይፍጽሞ ነይሩ። ብፖሊስ ተታሒዙ ሕቶ እንትቐርበሉ ግን ብዝተፈላለዩ ዘየጽግቡ መልስታት ይፍታሕ ከም ዝነበረ እቲ ታሪክ ዘርእየና እንትኾን ናይዚ ምኽንያት እውን ኣብቲ ኣፓርታማ ካብ ዝነብሩ ውሕዳት ጻዕዱ መንጎ ስለ ዝኾነ ናቱ ድምፂ ብዝበለጸ ተቐባልነት ነይርዎ። ኣብ 1989 ዳህመር ኣብ ልዕሊ ንእሽተይ ቆልዓ ዘይግባእ ተግባር ብምፍጻሙ ተኸሲሱ ናብ ፍርዲ ይቐርብ። እቲ ጠበቓ እውን ዳህመር ሕሙም ብምዃኑ ሕብሓበ እምበር ማእሰርቲ ከም ዘይግብኦ ተማጒቱ ነቲ ቤት ፍርዲ ክእምን ስለ ዝኸኣለ እቲ ቤት ፍርዲ ን1 ዓመት ቀትሪ ስርሑ እናሰርሐ ምሸት እናመፀ ንኽእሰር ፍርዲ የመሓላልፍ። ኮይኑ ግን ድሕሪ 10 ወርሒ ካብ ማእሰርቲ ይፍታሕ። ካብዚ እንድሓር እውን ዳህመር ኣብ ዝቕፅሉ 2 ዓመታት ጥራይ ን12 ሰባት ከም ዝቐተለ እቲ ናይ ገበን ማህደር እዩ ዘርእየና።
እዚ ናይ ሚልዋንኪ ሰይጣን ዝብል ሳጓት ተዋህቦ ጨካን ቀታሊ ሰባት እናቐተለ ኣብ ዝኸደ ቁፅሪ ኣብቶም መንገዱ ዝተፈላለዩ መሰንበድቲ ነገራት ይፍትን ዝነበረ እንትኾን ካብዚኣቶም ውሽጢ እውን እቲ ሓደ ዝነበረ መበል 11 መዋቲ ኣብ ዝነበረ ኣብ ልዕሊ ኢርሎንሲ ዝገበሮ ፈተና ቅትለት ወዲ ሰብ ክገብሮ ይኽእል እዩ ተባሂሉ ዘይሕሰብ ጭካነ እዩ ዝፅራሕ። እሞ ክቡራት ቤተሰብ ነዚ መደብ ክሳብ ሕጂ እንተደኣ ትርእይዎ ኣለኹም ናይዚ ቻናል ቤተሰብ ብምዃን ናይ ቀጻሊ ትሕዝቶ ንኽመጻኩም ድማ ናይ ደወል ምልክት ምጥዋቕ ኣይትረስዑ። ላይክን ሸርን ብምግባር ድማ ደገፍኩም ግለጹለይ። ዳህመር እቲ ናይ ገበን ዓላምኡ ዝነበረ ነቲ መንእሰይ በቲ ልሙድ ተግባሩ ኣብቲ መስተ ውሽጢ መድሓኒት ሓዊሱ ብምሃብ ርእሱ ንክስሕት ድሕሪ ምግባሩ ብሂወት እንከሎ ርእሱ ብምብጣሕ ኡሪያቲክ ኣሲድ ኣብ ሓንጎሉ ውሽጢ ብስሪንጋ ንኸእትወሉ ይፍትን። ነዚ እውን ምኽንያት ዝገበሮ እቲ ኣሲድ ምስ ገበረሉ ንዕኡ ተኣዛዛይ ክኸውን ኢሉ ብምሕሳብ እዩ ነይሩ። ኮይኑ እውን ኢሮል ኣብቲ ኸይዲ መንጎ ስለ ዝነቐሐ ርእሰይ ይሕመነ ኣሎ ብምባል ናብ ገዝኡ ክኸይድ ብምባሉ ሓኒቑ ቀቲልዎ እዩ። ኣብ 1991 ናይ ዳህመር ጎረቤት ዝነበረት ሳንድራ ስሚስ ተባህለት ጓል ሓደ ናይዣዊ ቆልዓ ጥራይ ዝባኑ ናጉየ ከም ዝረኣየት ናብ ፖሊስ ደው ኢላ ትሕብር። ፖሊስ እውን ኣብቲ ቦታ ምስ ተረኽበ እቲ ቆልዓ ክዛረባ ኣይከኣለን ነይሩ። ናብኣቶም ብምፅጋዕ እውን ዳህመር መሓዝኡ ከም ዝኾነን ንእሽተይ ስለተባእሱ ካብ ገዛ ወፂኡ ከም ዝጎየን ይዛረቦም። እቲ ቆልዓ ብግልፂ እንትረአ ዋላ ንእሽተይ እንትኾነ ዳህመር 19 ዓመቱ ከም ዝኾነ ንፖሊስ ይዛረብ። እቶም ፖላይስ እውን ኣብቲ ቦታ ካብ ዝነበሩ ጸለምቲ ኣሜሪካውያን ገዲፎም ናይዚ ጻዕዳ ጀፍሪ ሃመር ቃል ነይሩ ከኣምንዎ ዝደለዩ። በዚ ምኽንያት እውን ወዲ 14 ዓመት እዚ ቆልዓ ዋላ እውን በቲ ዝተዋህቦ መድሓኒት ብምፍሳዙ ርእሱ ዋላ ተዘይፈለጠ ፖሊስ ብዘይገለ ምርመራ ንጀፍሪ ኣሕሊፎም ይህብዎ። ንመሓዝኡ ወሲዱ ንኸደቅሶን ምስ ተላዕለ እውን ጸገማቶም ሰብ ከይረኣዮም ክፈትሕዎ ከም ዝግባእ ተዛሪቦም ናብቲ ገዝኡ የብፅሕዎ። ናብቲ ገዛ እውን ኣትዮም እቶም ፖላይስ ከም ናይ ኩሉ ሻዕ ተግባሮም ብዒንቶም ጥራይ ዳሲሶም ይወፁ። ብዘደንቕ ኩነታት ፖሊስ ንንእሽተይ እውን እንተኾነ ኣብቲ ገዛ ውሽጢ ተዝዘውር ዳህመር ኣብ ቅድሚ ሕጂ ቀቲልዎ ንዝነበረ ነቲ ናይ 12 ተርታ ሰብ ሬሳ ኣብቲ መደቀሲ ክፍሉ ክረኽብዎ ነይሮም። እቶም ፖላይስ ምስ ከድዱ እዚ ጨካን ሰብ ካብ ኢዱ ሃዲምዎ ንዝነበረ ወዲ 14 ዓመት ቆልዓ ኣብ ርእሱ ውሽጢ ሃይድሮክሎሪክ ኣሲድ ብምእታው ቀቲልዎ እዩ። ካብ ዘቕትለት እንዳሓር እውን ዳህመር ቅድሚ ምእሳሩ ተወሰኽቲ 4 ሰባት ቀቲሉ እዩ። እቲ ናይ መወዳእታ ቅትለት ዝነበረ ወዲ 24 ዓመት መንእሰይ ዝኾነ ኦሊቨር ሌሲ ዝተባህለ ተጎዳኢ እዩ ነይሩ። ዳህመር በቲ ልሙድ ጭካንኡ ድሕሪ መቕታሉ ኣካላቱ ቆራሪፁ ርእሱ ኣብ ፍርጅ ውሽጢ ኢሉ እውን ኣዕፅምቱ ኣብ ካልእ መዝሓሊ ውሽጢ ገይርዎ ነይሩ። ኣብ መወዳእታ እውን ኣብቲ ናይ ታሪኽና መእተዊ ከም ዝሓበርክዎ ወዲ 32 ዓመት መንእሰይ ዳህመር ካልእ ዓላማ ዝነበሮ እንትኾን ዳህመር ካብ ሓደ ናይ ምሸት መዘናግዒ ሒዝዎ ናብ ኣፓርታማ ገዝኡ ዝኸደ እንትኾን ኣብኡ ከለውን ኢዱ ከይሓሰበ ብካቴና ገይሩ ምስ ሓፂንን ተኣስሮ ብዝገርም ኩነታት ሃዲሙ እንትኸይድ ነይሩ። እቶም ፖላይስ ዝረኸብዎ ነቶም ፖላይስ እውን ብዝተዛረቦም መሰረት ናብ ናይ ጀፍሪ ሃመር መንበር ገዛ ይመፁ። ፖሊስ እንተንኳሕኩሕ እውን ዋላ ሓንቲ ከም ዘይተፈጥረ ኮይኑ ነቲ ማዕፆ ይኸፍተሎም። ንእሽተይ ጸኒሑ እውን ነቲ ናይ ካቴና ቁልፊ ክህበኩም ዶ ክብል ይሓቶም። ፖሊስ እውን ብዘይገለ ሓንቲ ገዲፍዎ ብምእታው ነቲ ኣፓርታማ ክፍትሾ ጅምር። ፖሊስ እውን ናብቲ መደቀሲ ገዛ እንተኣቱ ኣብ መሬት ካብ ሰብ ንዝተቆራረፁ ናይ ሰብ ኣካላት ዝነበሩ ፎቶታት ይረክብ። ኣብዚ ሰዓት ምጥርጣሩ ዝወሰኸ ፖሊስ ንጀፍሪ እንትዕዘቦ ጀፍሪ ንዝሰርሖ ስራሕ ሞት ይግባአኒ እዩ ክብል ክዕዘምዝም ይሰምዖ። ቀፂሉ እውን ብዝተገብረ ኣደሻ ኣብ ፍሪጅ ውሽጢ ዝነበረ ርእሲ ኣብ ካልእ መዝሐሊ ድማ ካልኦት ተወሰኽቲ 3 ናይ ሰብ ርእስታት ዝተፈላለዩ ናይ ሰብ ኣካላትን ናይቶም ተቐተልቲ ፎቶታትን ይረኽቡ። እዚ ጨካን ሰብ ኣብ ሓደ ወቕቲ ካብ ናይ ሰብ ርእስታት ገዛ ክሰርሕ ትልሚ ከም ዝነበሮ ኣፉ መሊኡ ተዛሪቡ ነይሩ። ኣብቲ ናይ ኣፓርታማ ክፍሊ ውሽጢ እውን ዝተረኽቡ መሰንበቲ ነገራት ንዝቕፅሉ ኣብ ሚልዋንኪ ውሽጢ ኢሉ እውን ኣብ መላእ ኣሜሪካ በደንፀውቲ ኮይኖም ዝነብሩ እዮም። ጀፍሪ ኣብ ቀይዲ ድሕሪ መውዓሉ ጃንዋሪ ብ1992 ናይቲ ፍርዲ ኸይዲ ይጅመር። ኣብቲ ሰዓት ብዝነበረ ናይ ህዝቢ ቁጣዐ ጀፍሪ ናብ ቤት ፍርዲ ክኸይድ ኮነ ክምለስ ብጣዕሚ ብኸቢድ ሓለዋ እዩ ነይሩ። ኣብቲ ናይ ፍርዲ ኸይዲ ወቕቲ እውን እቲ ጠበቓ ዳህመር ጥዑይ ሰብ ከም ዘይኮነን እቶም ዝወዓሎም መሰካሕቲ ገበናት ስሩዕ ዝኾነ ሰብ ከም ዘይገብሮም ብምዝራብ እቲ ቤት ፍርዲ ናብ ናይ ጥዕና ማዕኸን እምበር
ኣብ ቤት ማእሰርቲ ክሰዶ ከም ዘይግባእ ኣልዒሉ ምጉት ይኸፍት። እቲ ቤት ፍርዲ ግን ድሕሪ ሓደ ወርሒ ብዝገበሮ ናይ ፍርዲ ስርዓት ኣብዚ ናይ ሰብ በላዒ ጨካን ዝኾነ ሰብ 16 ተኸታታሊ ናይ ዕድመ ልክዕ ማእሰርቲ ይብየነሉ። ጄፍሪ እውን ብዘደንቕ ኩነታት ኣብ ማእሰርቲ ኣብ ዝነበሮ ጻንሒት ኣምላኽ ዝተቐበለን ዝተጠመቐን እንትኾን ነዚ ኩሉ በደሉ ን2 ዓመት ጥራይ ድሕሪ ምእሳሩ ኣብ ኖቬምበር 28 ብ1994 ሓቢርዎ ብዝተኣሰረ ገበነኛ ብሓፂን ተሃሪሙ ክሞት ክኢሉ እዩ። ኣብቲ ሰዓት ህይወቱ ዘሕለፎ ገበነኛ ነዚ ክገብር ዝነገረኒ ኣምላኸ እዩ ክብል ተዛሪቡ ነይሩ። ክቡራት ቤተሰብ ኣብ ናይ ሎማዓንቲ ቪድዮ ክርእየኩም ዝመረፅክዎ ነዚ ይመስል ነይሩ። እሞ ደኣ እዚ ሰብ ብሂወት ፀኒሑ ብማእሰርቲ ተዘቕፃእ ይሓይሽ ዶ ትብሉ ዋላስ ይኣኽሎ? ዘለኩም ርእቶ ኣብ ኮሜንት ግደፍለይ። ላይክን ሸርን ምግባር ኣይትረስዑ እናበልኩ ሓደሽቲ ዝኾንኩም ድማ ሰብስክራይብ ብምግባር ይፀንበሩ።